ጽርግያ ውድድር ኣለካ። ንዓኻ ዝምችእ ድዩ ቢኒ? ነዚ ኸ ከመይ ተዳሊኻሉ ኣለኻ? ቁሩብ በዳህነት ኣለዎ፣ ግን ሆፕፉሊ ምስዚ ዘሎ ጽቡቕ ቁመና። ካብኡ ንደሓር እቲ ኣብ ዙር ፈረንሳ ክንሪኦ ዝጸናሕና ኣወዳድኣ ክንደግሞ ንኽእል ኢና። ገለ ጽቡቕ ሪዛልት ከምጽእ ተስፋ ኣለኒ። ታሪክ። ፈጣሪ ምሳኻ ይኹን፣ ፈጣሪ ይሓግዝካ። ጉድ ላክ። ትውልዲ ክህልወካ ሕማቕ ነገር ኣይኮነን። ሰብ ከኣ መሪጹ ይውለድን። እታ ከምዚኣ ትብል ዘረባ ኣብ ኩሎም ተጠቐመላ። ውሩያት ደረፍቲ፣ ውሩያት ተዋሳእቲ ዝበሃሉ ከዓ ሓቂ ዘረባ ተጋሩ እዮም። ንምንታይ ሰብ መኣዝ ኢኻ ትፈልጦ? ኣብዚ ረጒደ፣ ኣብዚ ረጒደ፣ ኣብዚ ረጒደ፣ ኣብዚ ረጒደ፣ ኣብዚ ረጒደ። ከምኡ ነሽዑ ክንጠፍእ ኣንቱም ሰባት ኣምላኽ ፍረዩ ተፋረዩ ኢልና። ካብ ወላ ሓንቲ ነገር እዩ ደይ ዓሰረኒ ሓዳር። ካብ ወላ ሓንቲ። መላእ ህዝቢ ኤርትራ እንኳዕ ሓጎሰና፣ እንኳዕ ዝብርኣየና። ጻማኹም ኢኹም ሓፊስኩም። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽድን ሪኣክትስ ዋን። ነዚ ቻነል እዚ ሓደሽቲ ዝኾኑ እንድሕር ደኣ ነባራት ኮይንኩም ፍልይ ዝበለ ናብ ሽደን ሪኣክትስ ዋን እትጽሕፍዎም ርእይቶታት ኩሎም የንብቦም ኣለኹ እየ። ድሕረ ደጊም ድማ ማለት እዩ ንሳብስክራይብ ትገብሩን ርእይቶታት እትጽሕፉን ሓደሽቲ ጊቭ ኣወያት ንዓኻትኩም ጠቐምቲ ዝበሃሉ ነገራት ብመልክዕ ትሬኒንግ ዝወሃቡ ሞጁላትን ፓኬጃትን ኣለዉ። ብቋንቋኹም ተሰሪሖም ናባኻትኩም ዝቐርቡ ማለት እዩ። ስለዚ እዚኣቶም ከምልጥኹም ስለ ዘይብሎም ሸር፣ ሳብስክራይብ፣ ፎሎ፣ ላይክ እንዳገበርኩም ጠቒምኩም ተጠቐሙ ክብለኩም እየ ዝደሊ ማለት እዩ። እንሆን ሎማዓንቲ እውን ከም ተለሙድ ሓዱሽ ቪድዮ ሒዘልኩም መፅእ ዘለኹ። ኣብ ናይ ሎማዓንቲ ቪድዮ ብዙሓት ዕላላትን ቁም ነገራትን ክንረክብ ኢና። ክሳብ መወዳእታ መደብ ምሳይ ጽንሑ ክብለኩም እየ ዝደሊ። ዝገርም እዩ። ንኺድ እስከ። ደቂ ስመጃና ዓደይ ይወልዳን ይዘምዳን ዝበሃል ኣሎ ማለት እዩ። ስመጃና፣ ተጸዊዕኹም ኣለኹም ኣብዚ እንዳተሳእኹም ሳብስክራይብ ክትገብሩ ትኽእሉ ኢኹም፣ ክትሽልምዎ ከዓ ትኽእሉ ኢኹም ማለት እዩ። ቆልዓ ናይ መጠራይ ክብላ ብርብሪ፣ ቆልዓ ስመጃና ክብላ ብርብሪ፣ ዋልታን ወሓላልን ክብላ ብርብሪ። ጫዓ ዓደይ ወልዳን ይዘምዳን፣ መጠራ ዓደይ ወልዳን ይዘምዳን፣ ስመጃና ዓደይ ወልዳን ይዘምዳን። ወየን ሰንዓፈየይ ወልዳን ይዘምዳን። ጨዓሎ ዝበሃለሉ ከባቢታት ይኹን ስመጃና ይኹን ካልኦት ዘለዋ ከባቢታት ጸዊዕወን ዘሎ። እዚ ደራፊ እዚ ፊልሞን በቀለ ዝበሃል ኣብቲ ከባቢ መብዛሕትኡ ምስቶም ምሳና ጎረባብቲ፣ ኣመና ጎረባብቲ ዝኾኑ ክፋል ኤርትራ ዘለዉ ማለት እዩ፣ ምስ ትግራይ ዘለዉ። በቲ ናይ ሕጂ ኣጸዋውዓ፣ በቲ ናይ ቀደም ሓደ ኢና ነርና፣ በቲ ናይ ሕጂ ኣጸዋውዓ እየ ዝብል ዘለኹ። ብጣዕሚ ኣቕርቦት ዘለዎ፣ ምፍላጥ ዘለዎ፣ ከምኡ እውን ኣብቲ ኮንሰርትታቶም፣ ኣብቲ ደርፍታቶም፣ ኣብ መርዓታት፣ ኣብ ኩሉ ዝጽውዑ እዮም ካብ ዝገርመኩም። ክሳብ ሎሚ እዩ ከምኡ እቲ መርዓት ሓዳር ገለገለ። እቲ ዘይፈልጥ ከ በቲ ንየን ብክልቲኡ ጫፍ ዝርከብ ሰብ ድማ ብምሉኡ፣ ቧ፣ ንሕና መራኽብቲ የብልናን ምስ ተጋሩ ወይ ከዓ ምስ ኤርትራ እንዳበለ ክጻረፍ ዝውዕል ማለት እዩ። ሶ መብዛሕትኹም ስነ ጥበባውያን እንድሕር ደኣ ንፍቕሪ ክትዝምሩ እንተደሊኹም ኣዝዩ ጥጡሕ ዝኾነ ቦታ ይህልወኩም፣ ሓደ ሰፊሕ ዝኾነ መረበት ናይ ደርፍኹም ዝዝርግሐሉ ተደማጽነት እውን ክህልወኩም እንድሕር ደኣ ተገይርኩም፣ ካብ ኣስመራ እንተዘይኣትየ ኢልካ ንኩሎም ኤርትራውያን ኦፌንድ ጌርካ፣ እንታብ መንደላይ ይድርግም ዶ ይድርግፍ ዶ ኢልካ ጨራጊፍካ፣ ኩሎም ተጋሩ ተቐይሞም ካብ መወዳእቱ ከንቱ ዝተረፈ ደርፊ ትደርፍሲ፣ ኩሉ ሰብ ክሰምዐልካ ዝኽእል ተኾነ እንተኾነ ካብዚ ወጻኢ እንተዘይኮይኑ ድማ ንኩሉ ዘጠቓልል ዓይነት ፕሮግራም እንተትሰርሑ። ሕራይ እስኪ ቀጽል፣ ቀጽል እስኪ። ሰላም ሰላም ደቂ ኤረይ ሽኮሪናታት፣ ምስ ክቡር ኣቶ ግርማይ ኢና ዘለና። ኣቦ ቢኒ፣ ንህዝቢ ኤርትራ ከመስግን ደልየ ስለ ዝበለ ምስጋና ናባኹም። መላእ ህዝቢ ኤርትራ እንኳዕ ሓጎሰና፣ እንኳዕ ዝብርኣየና። ጻማኹም ኢኹም ሓፊስኩም። የቐንየለይ በዚ ኣጋጣሚ እዚ። ጻማኹም ደኣ ኣቦ ዋኒ ንስኹም እንተዘይትደፍዑ ነርኩም፣ ዝኹለይ ኣሽሓት ሂብኩም ከፊልኩም ነቲ ወድኹም ብሽክሌት እንተዘይትገዝእሉ ነርኩም፣ እቲ ዘለዎ ፈጣሪ ዝሃቦ መኽሊት ወይ ከዓ ውህብቶሲ ንስኹም እንተዘይትርድእሉ ነርኩም፣ ማንም ሰብ ሕጂ ምስ ተዓወተ ኩላና ተረዲና ኣለና። ኦፍ ኮርስ ግን ከዓ ብዋናነት ጻማ ኩሉ ሰብ እዩ ማለት ብታሕጓስ ምግላጽ ሞራሉ ምድጋፍ ንባዕሉ ጽቡቕ እዩ። ሎማዓንቲ ዕለት 3 ከምኡ ኣብ ፓሪስ ኦሎምፒክ ማለት እዩ ውድድር ኣሎ። ኣብዚ ውድድር እዚ ከዓ ንቤልጅየም ወኪሉ ዝወዳደሮ ውድድር እዩ። በይነ እየ ዝወዳደር ሓግዙኒ ይብለኩም ኣሎ እንድዩ፣ ክሰምዑ ኢና ከዓ ማለት እዩ። 3 ነሓሰ ናይ ጽርግያ ውድድር ኣለካ። ንዓኻ ዝምችእ ድዩ ቢኒ? ነዚ ኸ ከመይ ተዳሊኻሉ ኣለኻ? እዋ፣ ሓቂ ትሓይሽ እኮ ኦሎምፒክ ቁሩብ ፍልይ ዝበለ እዩ ኩሉ ግዜ እቲ ውድድር። ስለምንታይ ሓንቲ ስፖርት ኣላትና፣ ሓደ በይነይ ምስ ኩሎም ኣንጻር ናሽናል ቲም እየ ክቃለስ። እሱ ማለት ከዓ ቤልጅም ኣርባዕተ፣ ዝተፈላለያ ጋንታት ኣርባዕተ ኣለዋ። ስለዚ ከም ዝበልካዮ ቫንደርፑል 90 ሚእታዊት ኣገዳሲ ተኮይኑ ሕጂ ስለዚ ኣነስ 100 ሚእታዊት ባዕለይ ክሽፍኖ ማለት እዩ ናይቲ ውድድር። ስለዚ ሓቂ ትሓይሽ፣ እቲ ቅርጺ መሬት ንዓይ ድምጥን እዩ፣ ግን እቲ ሓደ ተቐዳዳማይ ብምዃነይ 270 ምዃኑ ከዓ ቁሩብ በዳህነት ኣለዎ፣ ግን ሆፕፉሊ ምስ ዘሎ ጽቡቕ ቁመና ገለ ጽቡቕ ሪዛልት ከምጽእ ተስፋ ኣለኒ። ታሪክ። ሶ ታሪክ ክሰርሕ እዩ ሆፕፉሊ እንተኢሉ ቢንያም ከዓ፣ ሆፕፉሊ እንተኢልዋ ተወዲያ። ሆፕፉሊ እንዳበለ እዩ ኩለን "You are dismissing them" ኢሉ መን እዩ ሆፕፉሊ እንዳበለ ከዓ እዩ ብትኽትኽ ኣቢሉ ሓሊፉ ወዲእዎን። ብዝኾነ ናይ ሎማዓንቲ እውን ብኣግባቡ ክዕወተሉ ከም ዝኽእል ዓብዪ ትፅቢት እዩ ተገይሩሉ ዘሎ ኣብቲ ኦሎምፒክ ማለት እዩ። ውድድር ኣለዎ፣ ዕለት 3 ነሓሰ ኢና ዘለና ማለት እዩ በቆፃፀራ ኣውሮፓውያን። ብፅቡቅ ከዓ ከም ዝስዕር ተስፋ ንገብር። ፈጣሪ ምሳኻ ይኹን፣ ፈጣሪ ይሓግዝካ። ጉድ ላክ። ዝገርም እዩ። ንኺድ እስከ። ቢንያም ግርማይ ኣብ ኤርትራ ተወሊዱ፣ ብኣስመራ በሊሑ፣ ብህዝቢ ኤርትራ ተኾስኪሱ፣ ብባህልን ክብርታትን ህዝቢ ኤርትራ ተኾስኪሱ ዝዓበየ ኤርትራዊ ንዓና ንኤርትራውያን። ሕጂ ምናልባት ዝኾነ ሰብ ቢንያም ዘይኮነ ዝኾነ ሰብ ትውልዲ ክህልዎ ክእል እዩ። It doesn't matter። ኣብ ዓለም ትውልዲ ክህልወካ ሕማቕ ነገር ኣይኮነን። ሰብ ከዓ መሪፁ ይውለድን። ኦኬ፣ ሎሚ ምናልባት ክትመርፅ ትኽእል ትኸውን። ኢን ኬስ ንደቅናስ ኣነስ ምስ ኤርትራዊት ክምርዖ ኣለኒ፣ ካብ ኤርትራዊት ክወልድ ወይ ካብ ኢትዮጵያዊት ድሌትካ ክትብል ትኽእል ኢኻ። ግን ዝበዝሕ ግዜ ምርጫ ኣይኮነን። በቃ ትውለድ ትውለድ ተወዲኣ። ሰብ መሪፁ ኣይውለድን እዩ። ስለዚ ዋላ ትውልዲ ይሃለዎ ትውልዲ ክህሉ ይኽእል እዩ። ማንም ሰብ ትውልዲ ክህሉ ይኽእል እዩ። ናይ ሜሮን ዘረባ እቲ ሓቂ ዘረባ እዚኣ እንድያ፣ እዚኣ ሓቂ እያ ማለት ንዓና ምንጋር ተድልያ ነገር ኣይኮነትን ነራ፣ ግን ካብ ነገርና ሓቂ እያ። ነቶም ትውልዲ ዘለዎም ቅድሚ ሕጂ ዝተወለዱ ኣብ ኤርትራ ዘለዉ ትውልዲ ትግራይ ዘለዎም ተወለድቲ ሲ ቃወሙ እንተለዉ ልክዕ ከምዚ እዚ ስለ ዝተዓወተ ሪኮግኒሽን ምሽ ትህቦ ኣለኻ። እንታይ ኮይንካ ነቶም ካልኦት ሪኮግኒሽን ዘይትህቦም? እንታይ ኮይንካ ኣፍልጦ ዘይሃብካዮም? ሕጂ ኣነ ካብ ኤርትራ ዝተወለደ በረከት መሰለ እንድሕር ኣብ ትግራይ መፅኡ ደራፊ ወይ ከዓ ስነ ጥበባዊ ኮይኑ ጎቢዙ እንተዓብዩ ሲ ኤርትራዊ እዩ። ሳስኢት በቃ እዩ። እወ ትግራይ እንታይ እያ ንዕኡ? ካልኣይቲ ዓዱ ዝዓበየላ እያ፣ በቃ ዝዓበየላ እያ። ዜግነቱ ክፅዋዕ እንተሎ እውን በቃ እቲ በረከት ተይልና የናይ በረከት፣ በረከት መሰለ መን እዮም ኢኻ ትብል ዘለኻ? ሕጂ ኣነ በቦ ድዩ በዲኡ ድዩ ኣይኮንኩን ዝብል ዘለኹ፣ ተረዲእካ ድዩ? መጀመርታ ካብዚ ምትሕምማጥ ወይ ከዓ ነንባዕልኻ ዘሎ ውስጠ ውስጠ ዘሎ ዘረባታት ግድፍ ኣቢልካ ሲ እታ ከምዚኣ ትብል ዘረባ ኣብ ኩሎም ተጠቐመላ። ዝገርም እዩ። ንኺድ እስከ። ዋላ ዓርክኻ ትኹን ዓመት ግበር ምስኣ ወይ 2 ዓመት ትፋለጡ ይመስለኩም። እቲ ቀንዲ ምልላይ ግን ኣብ ሓንቲ ገዛ ምስ ነበርኩም እዩ ዝመፅእ። እዘን 3 4 ዓመት ኩለን ትያትር እየን ነይረን። እወ። ንምንታይ ሰብ መኣዝ ኢኻ ትፈልጦ? ምስኡ ኣብ ሓንቲ ገዛ ምስ ትነብር ባህርያቱ ኢኻ ትፈልጥ። ምስኡ ኣብ ሓንቲ ቦታ ምስ ትሰርሕ ዓቕምታቱ ኢኻ ትፈልጥ። ካብዚ ወፃኢ ኩሉ ድራማ እዩ። ድራማ እዩ። ኣብ ድራማ ኢና ዘለና ማለት እዩ። ዓርክላትካ። ዋይ፣ ወዲእና ማለት እዩ። እንድሕር ከምኡ ኮይኑ 3 ዓመት ቅድም ክብል 3 ዓመት ብፍቕሪ ወይ ከዓ ብዕርክነት ኖርማል ብፍሬንድሽፕ፣ ካብ ማለት ፍቕሪ ማለት ኩሉ ግዜ ዋላ ምስ ሓዳር እውን ዝቕፅል እዩ፣ ግን ብፍሬንድሽፕ ዝበሃል በቲ ናይ ሕጂ ዘሎ ማለት እዩ። ጀስት ላይክ ሲስኮ ኤንድ ሲስተር ኤንድ ብራዘር ገለ ኢልካ ገለ ሲካ ሻላ ትብላ ሻላ ማላ ኢሉ ከምኡ ንኽትፀንሕ ሲ ዋላ ሓንቲ ፀገም የለን እንድዩ። ግን ክትፀንሕ ከለኻ 3 ዓመት 4 ዓመት እንድሕር ኮይኑ ካብዚ ንላዕሊ መፅናዕቲ እንታይ እዩ ዝበሃል፣ ናይ ራጂ ውፅኢት ዲኹም ኣምፅኡ ኢልኩም ናብ ውሽጣዊ እንታይ እዩ ዝበሃላ ማለት እዚ ደጋዊ ቁመንኡ ውሽጣዊ ሕልንኡን ልቡንኡን ገለ ንሰብ ትፈልጦ ኣብ ዝተወሰኑ እቶም ፀባይ ኢልና ንፅውዖም ንሕና እቶም ኮንዳክትስ ኢልና ንፅውዖም ማለት እዩ። እቲ ቢሄቪየር ንብሎ ምናልባት ንእሽተለይ ኢንትሪንሲክ ዝኾነ ከዓ ከምዚ ሕብእ ዝበለ ምስ ብዙሕ ነገር ዝተሓዋወሰ ነገር ክኸውን ስለ ዝኽእል ሜይቢ ከም ዝብሎ ዘሎ ሓቂ ክኸውን ይኽእል። እቲ ላዕለዋይ ፀባዩ ሰብ ክኹሪ ይኽእል ኣይኹርን ገለ ገለ ዝበሃል ግን ኣብ ቀሊል እዋን ኣነ ፊገር ኣውት ትገብሮ እዩ ዝመስለኒ። እንታይ እዩ 3 ዓመት ተፀናኒዕኹም ኣይትፈልጣን ኢሉ ፈሊጡ ሕጂ ከፋትሓኒ ምስ በዓልቲ ቤተይ ቦታ ንዓ ግደፍ ዘይሰምዐካኒ ኣነ ማለት እዩ። ዝገርም እዩ። ንኺድ እስከ። ካብ ወላ ሓንቲ ነገር እዩ ደይ ዓሰረኒ ሓዳር። ካብ ወላ ሓንቲ። ደስ በለኒ ሰርሕ ሰብኣይ በዚ ኣጋጣሚ እዚ በቃ ምስጋና ይግብኦ እዩ። እዚ ሓዳር ምስ ገበራ ኮፍ በሊ ኣይትውፅኢ ኣይትስርሒ ገለ ዝብል ሰብ ኣይኮነን። እኳ ደኣ ኣብ ስርሐይ ዘተባብዓኒ ኣብ ጎነይ ዝኸውን ሓላፍነት ዝስምዖ ወዲ እዩ። ዊንታ ሽኮር፣ ፅቡቕ ቅኑዕ ዝኾነ ሰብ ስለ ዝረኸብከ ብጣዕሚ እዩ ደስ ኢልና ማለት እዩ። ከምኡ ከዓ ኮኑ ካልኦት ኣወዳት እውን ንጓል ኣንስተይቲ ክትኣስርዋ የብልኩምን። ሓደ ሎሚ 21 ክፍለ ዘመን እዩ ክትእሰር ኣይኮነን ዘለዋ። ስለዚ ልክዕ ኣብ ውሽጢ ገዛ ስራሕ ተማቒልካ ኢሎም ዳርጋ ንእሽትለይ ሕጂ ኣነ ከምዚ ትሪእዎ ዘለኹም ንእሽትለይ ከመይ ይመስል ኣቑሑት ዝሓፅብ መስል ዶ ጎበዝ እየ ብዝኾነ ብርቱዕ እየ። ኣታ ወዲ ምግቢ ምስራሕ እኳ ኣይግድን ካብ እንጀራ ፍርፍር ወፃኢ። ዝገርም እዩ። ንኺድ እስከ። ክሳብ መዓዝ እዩ ሸውዓተ ወለዶ? ከምኡ ኢልና ሽዑ ክንጠፍእ። ኣንቱም ሰባት ኣምላኽ ፍረዩ ተፋረዩ ኢልና። ሕጂ ቀዲመ ንዓኺ ጓል እምባ ደስ ትብልኒ ሓደ ሓደ ግዜ። ሕውነት ኢልኩም ኣምፂኹምልና። እምበር ንዓኺ መጫ ሓንጎልኩ ኣነ ማንታ ማንታ መውለድኩ ክገርመኪ። ንዓንተ ክነግረካ ወዲ ጋሽ፣ ንዓንተ ክነግረካ፣ ንዓንተ ሕጂ ንምንታይ ከምዚ ትገብሩ? እዚ ገለ ግበርዎ። ወዲ ጋሽ። ክነግረካ ወዲ ጋሽ፣ እንታይ ጸገም ኣለዎ? እዚኣ ንስኻ ተተረዳእና፣ ደይ ሓወይ ኤርትራዊ ኢኻ። እንታይ ጸገም ኣለዎ ሓዳር ተገበርኩ ምሳኻ? እንታይ ጸገም ኣለዎ? ሰይ፣ ኣነ ወዲ ፋርስ። ኣታ እልል በለታ። ኣነሲ ሓደ ሓደ ግዜ እዚ ናይ ወዲ ጋሽ ዘሎ ድምፂ ማለት እዩ ናይ ዘርኦም ኮይኑ ይስምዐኒ። ዝኾነ ደስ ክብለካ እቲ ላህጃ እዚ፣ እንተዝለምዶ እንተዝኽእሎን ኣመና ብጣዕሚ ዝሃርፎ ቋንቋ እዩ ማለት እዩ። ከምዚ ፒውር ዝኾነ ናይ ትግርኛ ኮይኑስ ከዓ ደስ በሃሊ ነገር ኣሎ። እሺ እንበል። ኣይተሳቕኒ ሕራይ በሊ፣ ሃንደበት መገሻ መን ሓሳብ ሂቡኪ? ኣብ ገጽ ክንቢበዮ ሚዛን ስምዒትኪ፣ ተኣነ ዘይጸግቦ ካብ ዓይነይ ዘይክወል ድሙቕ ፍሽኽታኺ። ሕጂ ንእሽትለይ በቃ እታ ኦንሊ ኣብዛ ድምፅኺ ገለ ማለት እዩ እዚኣ፣ ሰኒ ከይንብል ወይ ከዓ ተዓወት ከይንብለክሲ ሓሊፉ ኣይሰመረን ሰሚሩ ከይንብልሲ ንእሽትለይ ኣብዛ ውርድ ክትብል ከለኻ ኣብታ ኣለዎ ሜጀር እምበኣር ከም ምስግና እውን ገብረኒ ይብል እዩ ሓደ ሓደ ግዜ። ብዝኾነ ደስ በሃሊ እዩ። እስኪ ቀፅሊ። ኣዱ ፕሬግናንት ዲኺ ረጒድኪ? ዋይ፣ ወሪድና። ወሪድና። ኩልኹም ትጥምቱ መቸም። ኣብዚ ረጒደ፣ ኣብዚ ረጒደ፣ ኣብዚ ረጒደ፣ ኣብዚ ረጒደ፣ ኣብዚ ረጒደ። ኩሉ ዲኹም ትጥምቱ። ነቲ ሙዚቃ ደይትሰምዑ ሰው ኢልኩም፣ ነቲ ሙዚቃ ደይተስተማቕሩ። ዝገርም እዩ። ንኺድ እስከ። ድንግለይ ተወሲዱ ኢላ እናኸሰሰት ኣግነያስ እሞ ለይትዕረቑ ንብሎም ኣለናስ ካሕሳ ይሃበኒ ኢላ። ካሕሳ ክንደይ ድያ ጠይቓ? 100,000። 100,000። 100,000 ትጥይቕስ ናይ ኣቦኺ ፎቕ ድዩ ኣፍሪሱልኺ? ሓንቲ ጅማት ድሞ እንጢሱልኺ? ዋይ፣ ኣትን ደናግል ኢና ትብላ፣ ዳወንዲ ላጤ ገዛ ከይድኽን ኣይተንኳሕኳሓ። ኳሕኳሕ፣ ሰዓት ባር የለይ። ኳሕኳሕ፣ ቁመት የብለይ፣ ባቋንጣ ኣዋርደኒ። ኳሕኳሕ። ማይ መጽያ ባጃሪካን ኣትኣትወኒ። ኳሕኳሕ፣ መጋረጃ ኣባሳቕለኒ። ክትስቀሊ ኢኺ ትኣትዪ ኣለኺ። ወላ ከደ ሰምዖ ደብለ። ኣይተንኳሕኳሖም። ኣራቡነ ኣረጋዊ ኣቦ ኢሉ። ክትስቀሊ ክትኣትያ ዘለ ቀጽሊ። ልኹር ባህር ነይሩ። ዋይ፣ ኣቱም ሰብ። ዶላር ስለ ዝወሰኸ ገዛ ክራይ 5,000 ወስኽ ትበሃል ተለኻ እንታይ? ሄሎ። ፍሪደም ኦፍ ኤርያ። መሬትስ ናይ ፈጣሪ እዩ። ኣብዚ ብነጻ ለይነብር ስቕ ኢለ ምስ ተም ኣሕዋተይ እንስሳ ዘገዳም። እሺ። ወረካሎ። ገዛ ክራይ ክፍሊት የብሉ። ኣታ ሰብ መሰል እንስሳ ዘገዳም እየ። መን ኢኻ መን? ናይ ትግራይ ታርዛን። እንታይ ትገብር መጺኻ? ገዛ ክራይ ከቢርኒ ወዲ ሓፍቲ። ዝኾኑ ሰባት ኣለኹም። ገዛኹም ክትሰርሕዎ ከለኹም ሲ፣ ተኻሪልኩም ከኣ ወይ ከኣ ንስኹም ንባዕልኹም ተዘይሰሪሕኩም ተኻሪኹም ትነብሩ፣ ተዘይኮይኑ ድማ ትሰራሕኹም ገዛ ተኻርዩ ውፅኢት ክበኩም ብኽራይ ከኣ ክትናበሩ ገለ እዩ። ግን ከኣ ኩሉ ወፃኢኹም እቲ ገዛ ክራይ ጥራሕ ክሽፍነልኩም ኢልኩም ትሓስቡ እንድሕር ኮይንኩም ተሳሒትኩም ማለት እዩ። ስለዚ ኣነ ናይ እንታይ ዝበሃል ትምህርቲ ወሲኹ እዩ፣ ቤት ትምህርቲ ወሲኹ እዩ። ስለዚ ገዛ ክራይ ወስኽ ይብለካ መፂት ሰብኣይ። ፅብቕ ዝበለ ክዳውንቲ ተኸዳዲንካ እንተወፂኻ እሞ መዓትካ መከራኻ ረኺብካያ ኣለኻ ሎማዓንቲ። ዘሕዝን ነገር እዩ በፂሕና ዘለና። እሺ፣ ስነ ጥበባዊ ኪሮስ እንታይ በለ? ኤርትራውያን ውሩያት ደረፍቲ፣ ውሩያት ተዋሳእቲ ዝበሃሉ ከዓ ሓቂ ዘረባ ተጋሩ እዮም። ተጋሩ እዮም። የማነ ባርያ በዓል እንታይ እዩ? ወዲ ዓድዋ እኮ እዩ። ወዲ ዓድዋ እዩ። እኒ ሰላም ስዩም ናይ ሮሃ ተኣሽሙ ዝነበረ፣ ግራዝማች ኣለማየሁ ካሕሳይ፣ እኒ ፀሃይቱ ባራኺ እንታይ እየን? ብውሕድ ፍርቂ ገፀን እኮ ተጋሩ እየን። ብውሕድ። ኣታ ሓወይ፣ ጸጽብቕ ወሲድኩም ክብሉና እዮም። ግደፍ፣ ግደፍ፣ ኣነ እዚኣ ጸሊኤ ኣለኹ። ምስ ኤርትርያን ተባእሰና ትብል። እምበር ኩሉ እንታይ ዘሎ እንዲ ትውልዱ። እዛ ክስታይ ትብል ግን ኣበይ እያ ዝተወሊዳ? እዛ ህበይ ተሪፉኒ ገለ ትብል ቆልዓ ዘላ። እሳ እያ እምበር በቃ ትውልዳ። ንዓ ደኣ ዘይተምጽኦ ሓጂ ንየማነ ባርያ እንዳመመዘዝካ። ጎጎበዙ። እንታይ ኣቲ ኣነ ብቻ ኣብ ዝኾነ ኮይኑ ይድረፈለይ። ሽምባያ ዶ የማነ ባርያ ብትግርኛ ዝደርፍ ስናፕ ዶግ ዝበሃል ኣለ ሓደ ቆልዓ ገለ ኢሎሞ በትንኪየ ከዓ ንሰምዖ ዶ የለና። ናይ ጄዚ ሙዚቃ ዶ ትሰምዕ ኣለኻ? በትንኪየ ኮይንካ እንታይ እዩ ሽግሩ? ዝገርም እዩ። ንኺድ እስከ። ቢንያም ግርማይ በዓል ክልተ ኮኾብ ሰለስተ መድረኽ ዙር ፈረንሳ ተዓዊቱ ንቀጠልያ ማልያቲ ዝዓበየ ውድድር እውን ወኒኑ። ኣብ ክላሲካት ፍራንኮ ቤልጅን ሳርፍ ኮስትን ቀዳማይ ተርታ ሒዞም። ወዲ ጋንትኡ ወይ ካብ ሃገሩ ኣብዚ ውድድር ዝስለፍ ተቐዳዳማይ የብሉን። ቢንያም ግርማይ ኣብ መዛግብ ክብረ ወሰናት መጻሕፍቲ ስሙ ክወቅር ድሕሪ ምቕናይ እዩ ናብ ፓሪስ ኦሎምፒክ ክኣቱ። ቢንያም ተኣኪባ ኣብ እትውድእ ይኹን ተጓዲላ ናብ ሕንጻጽ እትበጽሕ ጉጅለ ኣድማዒ ተቐዳዳማይ እዩ። እቲ ኣሉታዊ ሸነኽ ክትወስዶ ትኽእል ን6 ሰዓታት ኣቢሉ ኣብ ዝወስድ ጸወታ ሓደ ወዲ ጋንታ ከይሓዘ ይኣቱ ምህላው እዩ። እዚ እውን ዘይክጸልዎ ይኽእል እዩ። ብነጻነት እንተ ደኣ ተቐዳዲሙ ናይ ዙር ፈረንሳ ብቕዓቱ ክደግም ይኽእል። እንተ ደኣ ናብተን ናይ መወዳእታ 50 ኪሎ ሜትር ኣብ ዝሓሸ ቦታ ኮይኑ በጺሕወን፣ ካብኡ ንደሓር እቲ ኣብ ዙር ፈረንሳ ክንሪኦ ዝጸናሕና ኣወዳድኣ ክንደግሞ ንኽእል ኢና። ሶ ቢንያም ክደግሞ ይኽእል እዩ ዘይኮነ ክደግሞ እዩ። ስለዚ ናይ መወዳእታ ብቢኒ ጀሚርና ብቢኒ ኢና ወዲናዮ ማለት እዩ። ጉድ ላክ በልዎ ማለት እዩ። Give him your good wishes። ናይ ሎማዓንቲ ቪድዮ ነዚ እዩ ዝመስል ነይሩ። ክሳብ መወዳእታ መደብ ተኸታቲልኩሞ ኣብ መወዳእታ ድማ ንሽደን ሪኣክትስ ዘለኩም ሃናፂ ርእይቶን ከምኡ እውን ምትብባዕን ገዲፍኩም ክትከዱን ኮሜንታት ፅሒፍኩም ክትወፁን እንዳተላበኹ ማለት ልዋም ቅነ ክኾነልኩም እየ ዝምነ። ሰናይ ቅነ። ቻው። ዳሕና ቀኒውታ። ጉድ ናይት። ዳሕና ሕደርታ ኣሕዋተይ ማለት እዩ።